ንቑሓት ኩኑ ሕጊ ጽርግያ ተኻፈሉ ክትዝውር ኣብ መኪና ኻምስ ኣተኻ ምስ ኣጋር ዘወርቲ ብሽክለታ ዘወርቲ ሞተር ብሽክለታ ነቲ ጽርግያ ከም ትካፈሉ ኣስተውዕል ብጫ ብልጭ ዝብል ናይ ኣጋር ሴማፎሮ መብራህቲ ተራፊክ ምስ ረኣኻ ናብ 30 ኪሎሜትር ኣብ ሰዓት ምስሓልን ነቲ ጽርግያ ክሳገሩ ንዝደልዩ እግረኛታትን ቀዳምነት ሃብ ኩሎም መሰጋገሪ ምልክት ከም ዘይብሎም ኣብ ኣእምሮኻ ክትሕዝስ ይግባእ ሕግታት ድሕነት ኣጋር ዝምልከት ሕጊ መስቀላዊ መንገዲ ክኽበር ይግባእ እቲ መንገዲ ምልክት ይሃልዎ ኣይሃልዎ ብዘየገድስ ኣብ መሳገሪ ኣጋር ደው ክትብል ከለኻ ካብ 2 ክሳዕ 3 ንውሓት መኪና ንድሕሪት ደው በል ከምኡ እንተጌርካ እተን ኣብ ጎድንኻ ዘለዋ መኻይን ነቲ ዝሰግር ዘሎ ኣጋር ንኽሪኦ ዕድል ይረኽባ ናብ መሳገሪ ኣጋር ክትቀርብ ከለኻ ካልእ መኪና ፈጺምካ ኣይትሕልፍ ምኽንያቱ እታ ካልእ መኪና ንሓደ እግረኛ ክትሳገር ኢላ ትዝሕል ወይ ደው ትብል ትህሉ ትኸውን ምስ ዘወርቲ ብሽክለታ ጽርግያ ክትካፈል ከለኻ ነዞም ዝስዕቡ ዘክር ብሽክለታ እንዳደፈአ ብእግሩ ዝኸይድ ዘሎ ሰብ ከም ኣጋር ይቝጸር ዘወርቲ ብሽክለታ ብእተኻሎም መጠን ናብቲ የማናይ ወሰን ተጸጊዖም እዮም ዝዝውሩ ኣስተውዕል ፋናችራታት ጎዳጉዲ ሸተት ዘብል ነገራትን ንምልጋስ ኢሎም ናብ ማእከል ጽርግያ ገጾም ክቐርቡ ይኽእሉ እዮም ትዝወር ዘላ ብሽክለታ ከም ተሽከርካሪት እያ ትቝጸር ሓደ ዘዋሪ ብሽክለታ ልክዕ ከም መራሕቲ ካልኦት መኻይን ሕጊ ጽርግያ ክኽተል ኣለዎ ንሓደ ዘዋሪ ብሽክለታ ክትሓልፍ ከለኻ ከምቲ ንኻልኦት ተሽከርከርቲ እትገብሮ መስመር ቀይር ንየማን ክትጥወ ኣብ እትዳለወሉ እዋን ኣብ ጎድኒ መኪናኻ ክዝውሩ ካብ ዝኽእሉ ዘወርቲ ብሽክለታ ተጠንቀቕ ናብቲ ብየማን ዘሎ ዕውር ወይ ዘይርአ ቦታታት ብመንኩብካ ብፍታሽ ወይ ቁሊሕ ምባል ኣይትረስዕ ኣብ መንገዲ ደው ክትብል ከለኻ ኩሉ ግዜ ቅድሚ ማዕጾ መኽፋትካ ትመጽእ ብሽክለታ ከይትህሉ ፈትሽ መኪናኻ ኣበጊስካ ቅድሚ መንቃልካ ድሕሪኻ ትመጽእ ብሽክለታ ከይትህሉ ፈትሽ ኣስተብህል ውሑስ ክሳዕ ዝኸውን ተጸበ ንዘወርቲ ብሽክለታ ኣይትጸጋዓዮም ምኽንያቱ ደው ክብሉ ከለዉ ፍሬኖ ከም ዝሕዙ ዘጠንቅቕ መብራህቲ የብሎምን ብሽክለታ ካብ ዝዝውሩ ህፃናት ተጠንቀቑ መኻይን ኣብ ዝንቀሳቐስሉ እዋን ብውሑስ መንገዲ ንኽንቀሳቐሱ ዝኽእል ክእለትን ፍልጠትን ክጎድሎም ይኽእል እዩ ዘወርቲ ሞተር ብሽክለታ መብዛሕትኡ ግዜ ኣብ ጸጋማይ ሸነኽ መስመሮም እዮም ዝጓዓዙ እዚ ድማ ብኻልኦት ተጠቀምቲ ጽርግያ ዝያዳ ክረኣዩ ይሕግዝ ንጸጋም ክጥወዩ እዮም ማለት ኣይኮነን ኣብ ጽርግያ ሞተር ብሽክለታ ክህልዋ ከለዋ ምስ ዘወርቲ ሞተር ሳይክል ፈጺምካ ኣይትካፈል ምኽንያቱ ሓደ ዘዋሪ ሞተር ሳይክል ብዘይ ስጋት ንኽጓዓዝ ምሉእ መስመር የድልዮ ዘወርቲ ሞተር ብሽክለታ መብዛሕትኡ ግዜ ኣብ ውሽጢ መስመሮም ዝርከብ ከም ጎዳጉዲ ዝኣመሰሉ ሓደጋታት ንምውጋድ ካብ ካልኦት መኻይን ንምርሓቕ ኢሎም ኣብ ውሽጢ መስመሮም ከም ዝንቀሳቐሱ ኣስተውዕል ሞተር ብሽክለታ ዝዝውር ሰብ ክስዕቦ ከለኻ ኣብ መንጎ መኪናኻን ሞተር ሳይክልን ተወሳኺ ቦታ ፍቐድ ምኽንያቱ ሞተር ብሽክለታ ኣዝየን ብቕልጡፍ ደው ክብላ ስለ ዝኽእላ ብምኽንያት ሕማቕ ኩነታት ኣየርን ጽርግያን ካልእ ኣብ ጽርግያ ዘጋጥም ሓደገኛ ኩነትን እታ ሞተር ሳይክል ብቐሊሉ ካብ ቁጽጽር ዘዋርያ ክትከውን ትኽእል እያ